ቅንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራዬ ኮለጉ ዘይደንከል፣ ሓማሴን ሰራዬ ኮለጉ ዘይደንከል፣ ሰምሃር ሰንሒት ባርካ ጋሽ ኩሉ ምስ ሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ። ወያነን ዝተፈላለዩ ጉማታትን፣ ኣነ ቮልቸርስ ዝብሎም ወይ ስካቨንጀርስ ንብሎም ማለት እዩ። እቲ ለውጢ ኣሰናቢድዎም ጥራይ ዘይኮነ፣ ጸወትኦም ከም ዘብቅዐ ኣረጋጊጾም ስለ ዝፈልጡ፣ ወልፎም ከይተርፎም ንዝኾነ ለውጢ ንምዕንቃፍ ዘይህቅንዎ ኣይክህሉን እዩ። ሓደ ካብቲ መናውሒ ዕምሮምን መሰናኽልን ኢሎም ዝሓስብዎ ዝበለየ ሽጣራ ከኣ፣ ምስ ኤርትራ ወጥሪ ከም ዝቕጽልን ዘይሕጋዊ እገዳ ከም ዝዕቀብን ምስራሕ ስለ ዝኾነ፣ ነቲ ብዘይ ምኽኒት ዘባርዕዎ ትርጉም ዘይብሉ ግጭት ዶብ ተንጠልጢሉ ከም ዝጸንሕ ንምግባር፣ ኣብዚ ዝሓለፈ ቅንያት ዘጋውሕዎ ወይ ከጋውሕዎ ዝፈተኑ ሕራይ ግን ዝዓይነቱ ጣቋ መርኣይኡ እዩ ነይሩ። ሕሙም ሕልንኦም ብዓቢኡ ግን ኣብ ኢትዮጵያ ዝኾነ ለውጢ ምቑጻይ እዩ። ከም ናይ ኤርትራ ተመሳሳሊ ናይ ህዝቢ ኢትዮጵያ ድልየት ንስኒት ምስ ኤርትራ ሓድሽ ምህዞ ኣይኮነን። ኣብዚ መወዳእታ ክስደድ ዝጸንሐ ኣወንታዊ ምልክታት ከኣ መግለጺ ናይቲ ህዝባዊ ሕርያ እዩ ክበሃል ይከኣል። ተመላላእነት ናይ ክልቲኣቶም ህዝብታትን ሃገራትን ክልተኣዊ ሓባራዊ ረብሓታቶምን ዕብየቶምን ንልዕሊ ክልተ ወለዶታት ዝደኸምናሉን ዝተሰዋእናሉን ዕላማ ስለ ዝኾነ ኸዓ ብንጥፈት ንጸምደሉ ቀዳምነት እዩ። ስለዚ ኸዓ ወጻኢ ካብ ዘመተታት ህዝባዊ ርክባትን ዜናዊ ምቅብባልን ንህሉው ኩነታት ብቐጥታን ብዕምቆትን ክንፈልጦን ቀጻሊ ውጥን ስራሕ ምእንቲ ክንነድፍን ልኡኽ ናብ ኣዲስ ኣበባ ነበግስ ኣለና። ኣነ ንዘረባ ኣይተቐረብኩን ነይረ፣ ግን መጀመርያ ንዶክተር ኣብይ ምስ ኩላቶም ኣሕዋትና ኣብዚ መጺኦም ዘለዉ እንቋዕ ብደሓን መጻኹም። እዚኣ መገሻ ናይ ዶክተር ኣብይ ተደናጉያ እያ። ፈሊጥና ኢና ኣዳናጒናያ፣ ክትደናጉየልና ደሊና፣ መቐረት ክትረክብ ምእንቲ። መቐረት ከኣ ዋህሊላ። ከመይ ገይራ ዋህሊላ መቐረት? ሎሚ ኣብዚ ጽርግያ ህዝቢ ዝገበሮ መግለጺ ካልእ ዘረባ ኣየድልን፣ ወሰኽ እውን ኣየድልዮን። ናይ እንቋዕ ደሓን መጻኹም ጥራይ ኣይኮነ፣ እንቋዕ ደሓን መጻኹም ጥራይ ዘይኮነ፣ ኣብ ልቡ ዝጸንሐ ናይ ብሓቂ ድልየቱ፣ ናይ ብሓቂ ስምዒቱ ብፍኑው መገዲ ክገልጽ ዕድል ምርካቡ መሰሉ ረኺቡ። መሰሉ ስለ ዝረኸበ እንቋዕ ሓጎሰካ፣ እንቋዕ ሓጎሰካ። ነዚ ህዝቢ እዚ፣ ንህዝቢ ኢትዮጵያ፣ ንክልቲኣቶም ህዝብታት እንቋዕ ሓጎሰኩም። በዚ ኣጋጣሚ እዚ፣ እዚ ሎሚ ህዝቢ ዝገለጾ ናይ ብሓቂ ናይ ልቡ ስምዒት ብፍኑው መንገዲ መቆጻጸሪ ዝሰኣነ ናይ ሓቀኛ መግለጺ ተርእዮ ስለ ዝኾነ፣ ንዓና ንኹላህና፣ ንዓይ ንዶክተር ኣብይ እንቋዕ ሓጎሰና፣ ንኹሎም ኣብዚ ዘለዉ ኣጋይሽ ምሳና ኸኣ እንቋዕ ሓጎሰኩም፣ እንቋዕ ዝረኣኹም። ናይ ብሓቂ ስምዒት ናይዚ ሃገር እንታይ ምዃኑ ርኢኹም። ዶክተር ኣብይ ዝወሰዶ ሕርያ ቀሊል ሕርያ ኣይኮነን። እዚ ሕርያ እዚ ናይ ብሓቂ ን25 ዓመታት ዕድል ተፈጢሩልና፣ ኩነታት ተቐይሩልና፣ ናብ ዝሓሸ ዝዓበየ ምዕባለ ንኸይድ ኣለና ኣብ ዝበልናሉ እዋን፣ እቲ ዕድል ተኾሊፉና። 25 ዓመታት ውሑድ ግዜ ኣይኮነን። 25 ዓመታት ጠፍአ ግዜ፣ ተኸስረ ዕድል ብዝኾነ ይኹን መንገዲ ክትልክዖ እውን ዝከኣል ኣይኮነን። ሎሚ ኣብዚ ሕጂ ዘለናዮ ግን ኣይከሰርናን፣ ኣየጠፍኣናን። ንብረትና ብምሉኡ መሊስና። ንዶክተር ኣብይ ኸኣ እንቋዕ ሓጎሰካ፣ እንቋዕ ዓወተካ። ብሓንሳብ ኣለና፣ መጻኢ ጉዕዞና ብሓደ ኣለና። ዝገጥመና ብድሆ፣ ዝገጥመና ዕድል ብሓደ ክንገጥሞ ኢና፣ ንኽእሎ ኢና፣ ክንሰግሮ ኢና። ግዲ ይብልካን ግዲ ይብልኩምን። ልዕሊ ኩሉ ግን ህዝቢ ኤርትራን ህዝቢ ኢትዮጵያን እንቋዕ ሓጎሰካ። ወዲአ ኣነ። ንተመረቕቲ ዮሃና። ሳልሳይ ሓላን ዙርያ ኣብ ኣዝዩ ፍሉይ ኣጋጣሚ እዩ ዝምረቕ ዘሎ። ህዝቢ ኤርትራን ህዝቢ ኢትዮጵያን ደዳግማይ ሓርነቶምን ናጽነቶምን ኣብዒሎም፣ ታሪኻዊ ኪዳኖም ኣሐዲሶም፣ ብፍስሃን ቆራጽነትን ብሓባር ንሓባራዊ ራህዋን ቅሳነትን ክምርሹ ኣብ ዝብገስሉ ዘለዉ እዋን ይካየድ ስለ ዘሎ፣ ጽምብል 31 ዙርያ ፍሉይ መቐረት ኣለዎ። ዝኸሰርናዮ ኣምሊስና፣ ኪኖቲ ክንበጽሖ ዝነበረና ሓሊፍና፣ ምእንቲ ብዘላቕነት ክንግስግስ፣ ብዝሓየለ ናህሪ፣ ብዝደርመሰ ጉልበት፣ ብዝኻዕበተ ጸጋታት፣ ብዓጸፋ ሽፍት፣ ብዝወርጸጸ ውዳበን ምሕደራን ክንዓዪ ታሪኻዊ ግዴታ እዩ። ምንም ዘዛንን ዘጠራጥርን የብልናን። ከም ንዕወት ከኣ ርግጸኛታት ኢና። ኩልኹም 31 ዙርያ ምስ ታሽዓይ ዙርያ ማሞስ ኣእምሮኹም ቃንዩ፣ ትምህርትኹምን ፍልጠትኩምን ሰሓሉ፣ ዕጥቅኹም ሸጥ ኣብሉ፣ ዓወትኩም ከኣ ናይ ግድን እዩ። በዚ ሓጺር ቃል እዚ ጽባሕ ናይ ህዝቢ ኤርትራን ናትኩምን መልእኽቲ ሒዘ ንኣዲስ ኣበባ ይኸይድ ስለ ዘለኹ፣ ሰማእታትና እንቋዕ ዓጸፋ ተደበሱ። ዓወት ንሓፋሽ። መጀመርያ፣ ፕረዚደንት ሙላቱ ብዙሕ፣ ኣብ ሓጺር ተዛሪብና ናይ ብሓቂ ኣብ ልብና ዘሎ ስምዒት ክንገልጽ ኣይንኽእልን ኢና። ተዳልዩ ዝመጸ ክዛረብ ዝኽእል ክዛረብ ይኽእል እዩ። ኣነ ግን ኣብ ቅድሜኹም ኮይነ ዝስምዓኒ ናይ ብሓቂ ውሽጠይ ኣብ ልበይ ዘሎ ስምዒት ክገልጽ ከቢድ ነገር እዩ ንዓይ። እዚ ዝኸይድ ዘሎ መስርሕ እየ ዝብሎ ኣነ፣ ታሪኽ ይስራሕ ኣሎ። ታሪኽ ይስራሕ ኣሎ። ዝኾነ ሰብ ጽባሕ ሰዓት ምስ ሓለፈ ምናልባት ክገልጾ ይኽእል ይኸውን፣ ግን ናይ ህዝቢ ኤርትራ ፍቕሪ፣ ናይ ህዝቢ ኤርትራ ድልየት ዶክተር ኣብይ ምስ መጸ ዕድል ስለ ዝሃበና፣ ኣብ ቅድሚ ዓለም ስምዒቱ ክገልጽ ስለ ዝኸኣለ ህዝቢ ኤርትራ፣ ንኹሉ ክንዛረቦ እንኽእል፣ ንኹሉ ክንገልጾ እንኽእል ነገር ህዝቢ ገሊጽዎ እዩ። ንሕና ድሕሪ ህዝቢ ኢና፣ ልዕሊኡ ክንገልጽ እውን ኣይንኽእልን። እዚ ኸኣ ሓበን ንዓና፣ ሓበን ንህዝቢ ኤርትራ፣ ሓበን ንህዝቢ ኢትዮጵያ፣ ኩርዓት ንህዝቢ ኢትዮጵያ ስለ ዝኾነ፣ ካብዚ ዝዓቢ ጸጋ የለን። ነቶም ዝሓለፉ ነዚ ከይረኣዩ ዝኸዱ፣ ነዚ ከይረኣዩ ከይዶም ኢልና ንጠዓሰሉ፣ ንሕና ግን ዕድለኛታት ኢና ዝረኣና። እዚ ዝኸይድ ዘሎ መስርሕ ከኣ ሸቶታቱ ክወቅዕ፣ ኣብ ዝብጻሕ ክንበጽሕ፣ ከም ዝጉየ ክንጎይ፣ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ እዩ ኢሉ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ እዩ። ክልቴና ከም ሓደ ህዝቢ ከመይ ጌርና ክንጓዓዝ ከኣ ክንርኢ ኢና። ሕጂ ኣብ ዶክተር ኣብይ ኣብ ዘየድልየኒ ሽግር ኣእትዩኒ ክገልጽ ኣይክእልን እየ ስምዒተይ ካብዚ ንላዕሊ። የቐንየልና ኣቀባባል ናይ ብሓቂ ንጀንዊን ናይ ልቢ ስምዒት ዝገልጽ ስለ ዝኾነ ካብዚ ካብ ምስጋና ንላዕሊ፣ ካብ ምስጋና ንላዕሊ ንህዝቢ ኢትዮጵያ፣ ንህዝቢ ኣዲስ ኣበባን ከባቢኣን፣ ጽባሕ ድሕሪ ጽባሕ ህዝቢ ኤርትራን ህዝቢ ኢትዮጵያን ከኣ ናይ ብሓቂ ንዓለም ኣለና፣ ናብዚ ንኸይድ ኣለና ኢሎም ክገልጹ ዘለና እምነት ልዑል ስለ ዝኾነ፣ ደስታና ንሎሚ ንጽባሕ ንድሕሪ ጽባሕ ምሉእ ዘይጉዱል እዩ። ደስ ይበልኩም፣ ደስ ይበለና። ኤርትራን ናይ ህዝቢ ኢትዮጵያን ፍቕሪ ሰላም ዝበሃል ዘሎ ሓድሽ ሕጂ ዝመጽእ ዘሎ ዘይኮነ፣ ሕጂ ዳግም ህይወት ረኺቡ ዝህነጽ ዘሎ ንቡር ናይ ክልቲኡ ህዝብታት ታሪኻዊ፣ ባህላዊ፣ ኣብ ክብርታት ዝመርኮሰ ዝምድና እዩ። ንምንታይ ትርጉም ረኺቡ? ንዓይ ከም ፕረዚደንት ዘይኮነ፣ ከም ሰብ፣ ከም ዶክተር ኣብይ ዝረኸበ ህዝቢ፣ ህዝቢ ኢትዮጵያ ጥራይ ዘይኮነ፣ ህዝቢ ኤርትራን ህዝቢ ኢትዮጵያን ረኺብዎ ዘሎ ዕድል ቀሊል ነገር ኣይኮነን። ኣነ ተደጋጋሚ ተደጋጋሚ ኢለ ኣለኹ። ዝኾነ ዝግበር ነገር እንድሕር ኣሎ፣ ወኪል ንስኻ ኢኻ፣ ንስኻ ኢኻ ትመርሓና። ንቐልዓለም ንብሎ ኣጉሰ ኢለ ወይ ኣነ ተደጋጋሚ ተደጋጋሚ ኢለ ኣለኹ። ዝኾነ ዝግበር ነገር እንድሕር ኣሎ፣ ወኪል ንስኻ ኢኻ፣ ንስኻ ኢኻ ትመርሓና። ንቐልዓለም ንዑ ከሐጉሶ ኢለ ወይ ንዘረባ ክጥዕመኒ ምእንቲ ኢለ ዝብሎ ዘይኮነ፣ ናይ ብሓቂ እዚ ሕጂ ህይወት ኣልቢስና ንደፍኦ ዘለና ሰላም፣ ፍቕሪ ናይ ክልቲኣቶም ህዝብታት ጥራይ ዘይኮነ፣ ናይ ልምዓት፣ ናይ ገስጋስ፣ ናይ ዕብየት መደባትና ሓደ ካብቲ ካልእ ዝፍለ ኣይኮነን። ነዚ ኸኣ ዶክተር ኣብይ ዘሎ ክመርሓልና እዩ። ኣነ ኸኣ ኣስመራ መጺኡ፣ ኣዲስ ኣበባ መጺና፣ ኣዋሳ መጺና፣ ኣብዚ እዚ መጀመሪ ጥራይ እዩ። ከምቲ ኣቐዲሙ ዝጠቐሶ፣ ኣነ ናቱ ፍቓድ ዘይብለይ ኣብ ኩሉ ኢትዮጵያ ሓደ ብሓደ ኩለን ክዝወራ ዝግበአን ቦታታት ክበጽሕ እየ። እዚ ናይ ሎሚ ተኸሲቱ ዘሎ ዕድል ዓብዪ ባብ ተራሕዩ ስለ ዘሎ፣ እዚ ተዓጽዩ ዝጸንሐ፣ ተዓጽዩ ዝጸንሐ ሕጂ ባዕልና ዝኸፈትናዮ፣ ኣብ ደድላይና ሰዓት ኣብ ዝኾነ ቦታ ክንከደሉ ስለ ዝኾና፣ ፍቓድ ኣይሓትትን እየ ካብ ዶክተር ኣብይ፣ ባዕለይ ኣለኹ፣ ከይድ እየ። ንሱ እውን ባጽዕ ተደለየ፣ ዓሰብ ተደለየ፣ መሓየር ተደለየ፣ ተሰነይ ተደለየ ብዘይ ፍቓድ ክኸይድ ይኽእል እዩ እሞ፣ ናይ ብሓቂ እዚ ፍቕሪ፣ ስኒት፣ ሓድነት ንብሎ ዘለና ቀሊል ነገር ኣይኮነን። ኣብ ታሪኽ ናይ ክልቲኣቶም ህዝብታት ቅድሚ ሕጂ ነይሩ ኢልና ክንዛረብ ንኽእል። ብዙሕ ነገር ርኢና ኣለና። ጠፊኡና ነይሩ፣ ሕጂ ኣምሊስናዮ ንቕድሚት ንኸይድ ኣለና። ብውሕስነት ናይ መሪሕነት። መሪሕነት ኣድላዪ ኩሉ ግዜ እዩ። ህዝቢ ልዕሊ ኩሉ እዩ። ልዕሊ ህዝቢ ዝመጽእ የለን። ግን ኣብ ህዝቢ ከዓ መሪሕነት ስለ ዘድሊ ሎሚ በዚ ኣጋጣሚ እዚ ናይ ሃዋሳ ክብሎ ዝደሊ ኖለ ኣነ ኩሉ ስልጣን ሂበ ንዕኡ ኩሉ ናይ መሪሕነት ሓላፍነት ኣሰኪመ ከም ዝዕወት ከዓ ርግጸኛ እየ። እንቋዕ ሓጎሰና፣ እንቋዕ ሓጎሰና። ክቡር የኢትዮጵያ ሕዝብ፣ ክቡር ዶክተር አብይ አሕመድ ዓሊ፣ የኤርትራን ሕዝብ የሰላምታና የፍቅር መልካም ምኞት ሳቀርብ የሚሰማኝን ደስታ እየገለጽኩ፣ እውን ስላደረጋችሁት ድል የተሞላበት ታሪካዊ ለውጥ እንኳን ደስ አላችሁ እላለሁ። ያለፈው በባህላችንና ታሪካዊ ጥልቅ ጥቅሞቻችን አንጻር ጥላቻና ቂም በቀል፣ ውድመት ለመንዛት የተሞከረውን ሴራ አሸንፈን ለልማት፣ ብልጽግናና መረጋጋት በሁሉም መስክና ግንባራት አብረን ልንመርሽ ወደፊት ለመራመድ ቆርጠን ተነስተናል። ማንም፣ ማንም ፍቅራችንንና ስምምነታችንን ለመበተንና ለማወክ፣ እርጋታችንን ለመሸበር፣ ለማጥቃት፣ ልማትና እድገታችንን ለማደናቀፍና ለማውደም እንዲፈታተነን አንፈቅድም። በጋራ ጥረታችንና የከሰርነውን አስመልሰን ለመጪ ጊዜ ግዙፍ ክውንነታዎች ሰርተን እንደምናሸንፍ ደግሞ እርግጠኞች ነን። በድጋሚ ከባድ መስዋዕትነት ከፍላችሁ በኃይለኛ መከታ ያስመዘገባችሁትን ድል እያሞገስኩ ለዶክተር አብይ ብልህ አመራሩና ትባቱ ያለኝን ልባዊ ድጋፍና የድል ምኞት ደግሜ አረጋግጣለሁ። አመሰግናለሁ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ፣ ናይ ሓባር ጉዕዞዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻ ናልዕሎ። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ፣ ወጊድ ንስንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ፣ ወጊድ ንስንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። ሃገረይ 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 ኤሪትራ፣ ዓዲ ስገም ስርናይ ጣፍ ዕፉን መሸላ። ሃገረይ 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 ኤሪትራ፣ ዓዲ ስገም ስርናይ ጣፍ ዕፉን መሸላ፣ መደበር ባቡራት ማያት ቀይሕ ባሕራ። ኣብ ርእሰ ውሳኔ ናይ ህዝቢ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንስዩ ደላይ ናጽነት፣ ደላይ ሰላም ንስዩ ደላይ ናጽነት፣ ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ኣብ ርእሰ ውሳኔ ናይ ህዝብታት ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንስዩ ደላይ ናጽነት፣ ደላይ ሰላም ንስዩ ደላይ ናጽነት፣ ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ደላይ ሰላም ደላይ ናጽነት፣ ቁኑዕ ውግእ ብሓርበኝነት። ደላይ ሰላም ደላይ ናጽነት፣ ኣብ ቁኑዕ ውግእ ብመስዋእትነት። ድምፂ ህዝቢ ዘይዕገት ማዕበል፣ ብሓደ ኾንካ ኣይግዛእ እምበር። ድምፂ ህዝቢ ዘይዕገት ማዕበል፣ ብሓደ ኾንካ ኣይግዛእ እምበር። ናጽነት።